ሰመረ። ሰላም ሰላም ተኸታተልቲ ሲነማ ሰመረ ቻነል፣ ከመይ ኣለኹም? ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ብፍላይ ድማ ንምእመናን ክርስትና፣ እንቋዕ ናብዚ ክቡር በዓል ቅዱስ ዮሃንስን በዓል መስቀልን ኣብጽሓኩም ኣብጽሓና እናበልና፣ ከም ወትሩ ኮመንት፣ ሼር፣ ላይክ፣ ሳብስክራይብ ብምግባር ክትከታተሉና በዛ ኣጋጣሚ ብትሕትና ንሓትት። ንሎሚ እምበኣር ብምኽንያት እዚ ክቡር በዓል ቅንያት ኣውደ ዓመት ከተማ ኣስመራ ኣብ ከመይ ሃዋህው ከም ዘሎ ብሓባር ክንዕዘብ ኢና። ሰናይ ምክትታል። ሰላም ማማ። ሰላም። ከመይ ውዒልክን? ደሓን ዶ ውዒልክን? ርሑስ በዓል ቅዱስ ዮሃንስን በዓል መስቀልን ይግበረልና። ኣሜን፣ ኣሜን፣ መዓረይ። ሕራይ፣ ሕራይ። ብምኽንያት እዚ ክቡር በዓል ቅንያት ዕዳጋ፣ እዚ ሃዋህው ዕዳጋ ከመይ እዩ ዘሎ? ጽቡቕ ኣሎ፣ ማሻኣላህ። እንታይ እንታይ ኢኽን ትሸጣ ሕጂ? ሽጉርቲ ጻዕዳ። ሽጉርቲ ጻዕዳ ጥራሕ ኢኽን ትሕዛ? እወ፣ ቀመም ከኣ ትድገመልና። ኣሜን፣ ኣሜን ማማየ። ጽቡቕ ኣሎ መዓረይ። ሕራይ በላ፣ ብምኽንያት እዚ ክቡር በዓል ንስድራ ቤትክን ንፈተውትኽን ናይ ዮሃና መልእኽቲ እንተለክን ዕድል ክበክ። ሓንቲ ራህዋ ሒሰ ኢለ ጽቡቕ በዓል ይግበረልና ኢለ ዘክት ንደቂ። ሕራይ፣ ሕራይ ማማ። የቐንየልና። ርሑስ ኣውደ ዓመት። ኣሜን። ሰላም ማማ። ሰላም። ከመይ ውዒልክን? እግዚኣብሔር ይመስገን። መጀመርያ ሽምክን ክትነግራና? ኤልሳ ተወልደ በሃል። ሕራይ ኤልሳ። ሃዋህው ዕዳጋ ከመይ ኣሎ? ጽቡቕ ኣለና። ዓቕምና ኣውደ ዓመት ሻይ መሊኡ ይሸጠልና ዓቕምና። ሽጉርቲ ጻዕዳ፣ እዚ ዝንጅብል፣ ሰሰግ፣ ጌሶ ናይ ኣውደ ዓመት ስለ ዝኾነ ዓቕሚ ሰብ ወስደልና ኣሎ፣ መስገን ኣምላኽ። ጽቡቕ፣ ጽቡቕ። ሕራይ፣ በዛ ኣጋጣሚ እዚ ንስድራ ቤትክን ንፈተውትኽን ናይ ዮሃና መልእኽቲ እንተለክን ዕድል ክበክ። ዮሃና ንኹሉ ሙሉእ ኤርትራ ህዝቢ፣ ዮሃና ምክልኻል ሃገር፣ ጅግና ምክልኻል ሃገርና፣ ከምኡ ፕረዚደንት ኢሳያስ ኣፈወርቂ፣ ኩሉ ዓለም ተሓጒስና ብጽቡቕ ኣውደ ዓመት ክኾነልና ንምነ። ሕራይ። መልእኽቲ ደቀይ ከኣ ኩሎም ገሸም ዘለዉ ከኣ ኩሎም ከኣኒ ገጾም ኣርእየኒ ይብል። ርሑስ ኣውደ ዓመት ይግበረልና። እዞም ደቀይ ተሓጒስና፣ ሃገርና ለምለም ስለ ዝኾነ ናይ ብሓቂ ተሓጒስና ኣለና። ደወሉልና። ሰላም ሰላም። ሰላም። ከመይ ውዒልክን? እግዚኣብሔር ይመስገን። መጀመርያ ሙሉእ ሽምክን ክትነግራና? ገነት እበሃል። ሕራይ ገነት፣ ኩነታት ኣውደ ዓመት ከመይ ኣሎ? ጽቡቕ። ጽቡቕ። ዕዳጋ ከመይ ዘሎ ብምኽንያት እዚ ኣውደ ዓመት? ብጣዕሚ ጽቡቕ ኣሎ። ሽሻይ መሊኡ ኣሎ፣ ኩሉ መሊኡ ኣሎ። ሕራይ፣ ብምኽንያት እዚ ኣውደ ዓመት ንስድራ ቤትክን ንቤተሰብክን ናይ ዮሃና መልእኽቲ ተለክን ዕድል ክበክን። ክዛረብ? እወ። ኣብ ካናዳ ዘለዋ ሓረጉ፣ ንግስቲ፣ ዊንታ፣ ሉና፣ ሄኖክ፣ ሳምሶም፣ ምስ ስድራ ቤቶም፣ ምስ ደቆም፣ ኣርሴማ ኣብ ኣሜሪካ ትርከብ። ብምሉእ ህዝቢ ኤሪትራ፣ ንክቡር ፕረሲደንት ኢሳያስ ኣፈወርቂ ኸኣ። ሕራይ፣ ሕራይ፣ የቐንየልና። ንሕና እውን በዚ ኣጋጣሚ ንዓኻትኩም ከኣ ዕድመን ጥዕናን ይሃብኩም። ሕራይ፣ የቐንየልና። ሲነማ ሰመረ ቻነል እውን በዚ ኣጋጣሚ እዚ ንዓኽን ንስድራ ቤትክንን ርሑስ ኣውደ ዓመት ክንብል ንፈቱ። ኣሜን፣ ኣሜን። ንዓመት ከምዚ እዋን የርእየና። ሕራይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም፣ ሰላም ኣቦ። ሰላም ዘባለይ። ከመይ ውዒልኩም? ኣልሓምዱሊላህ፣ ከመይ ቀኒኺ? ጽቡቕ፣ እግዚኣብሔር ይመስገን። ኣልሓምዱሊላህ፣ ደሓን፣ መጀመርያ ኣልሓምዱሊላህ። ምሉእ ሽምኩም ክትነግሩና? ዓሊ መሓመድ ስዒድ እበሃል። ሕራይ፣ ቅንያት ኣውደ ዓመት ከመይ ኣሎ? ጽቡቕ ኣሎ፣ ብጣዕሚ ጽቡቕ መንፈስ ኣሎ፣ ብጣዕሚ ጽቡቕ እዩ ዘሎ። ምስ ጸለለት ክራማት ጽቡቕ ኢና ዘለና እዛ ጓለይ። ሕራይ፣ ሕራይ። በዚ ኣጋጣሚ ንስድራ ቤትኩም፣ ንቤተሰብኩም ናይ ዮሃና መልእኽቲ ከተሕልፉ ዕድል ክበኩም። በዚ ኣጋጣሚ ብጠቕላላ ንህዝቢ ኤርትራ ኣብ ወጻእን ኣብ ደገን ኣብ ወጻእን ዘሎ ርሑስ ሓድሽ ዓመት እንታይ ዝበሃል ክኾነሉ፣ ቅዱስ ዮሃንስ ክኾነሉ፣ ብኡ ድማ ንምክልኻል ኤርትራ፣ ከምኡ ድማ ንዓኺ። ሕራይ፣ ንሕና እውን ብምኽንያት እዚ ክቡር በዓል ንዓኹምን ንስድራ ቤትኩምን ርሑስ በዓል ቅዱስ ዮሃንስን በዓል መስቀልን ክንብል ንፈቱ። የቐንየልና። ኣሜን፣ እዛ ጓለይ። ሕራይ። ሰላም፣ ከመይ ውዒልኪ? ከመይ ውዒልኩም? ደሓን ዶ ውዒልኪ? መጀመርያ ምሉእ ስምኩም ክትነግሩና? መሓሪ ተኪኤ ይበሃል። ሕራይ፣ ቅንያት ኣውደ ዓመት ከመይ ኣሎ? እግዚኣብሔር ይመስገን፣ ጽቡቕ ኣሎ። ኩነታት ዕዳጋ ከመይ ኣሎ ምስ ቅንያት ኣውደ ዓመት ብምትእስሳር? ደሓን እዩ፣ ጽቡቕ ኣሎ። ሕራይ፣ በዚ ኣጋጣሚ እዚ ናይ ዮሃና መልእኽቲ ንዓኹምን ንስድራ ቤትኩምን ተመሓላልፎ ዕድል ክበኩም። ክብርን ምስጋናን ነቲ ልዑል ፈጣሪ፣ ንወላዲቱ ድንግል፣ ንመስቀሉ ክቡር ይኹን። ንዓመታ እዚ እዋን ብሰላም ኣጽንሓና፣ ንዓና ድኸውን መስቀል ዮሃንስ ይብረቐልና። ሕራይ፣ ንሕና እውን በዚ ኣጋጣሚ እዚ ንዓኹምን ንመላእ ስድራ ቤትኩምን ርሑስ በዓል ቅዱስ ዮሃንስን በዓል መስቀልን ይግበረልኩም ክንብል ንፈቱ። ኣሜን። ሕራይ፣ የቐንየልና። ሰላም፣ ሰላም። ሰላም። ከመይ ውዒልክን? መጀመርያ ምሉእ ስምክን ክትነግራና? ምሉእ ስመይ ምብራቕ ስብሃቱ ይበሃል። ሕራይ፣ ቅንያት ኣውደ ዓመት ከመይ ኣሎ? ቅንያት ኣውደ ዓመት ምኽንያት ዮሃንስ ቅዱስ ብጣዕሚ ጽቡቕ ኣሎ። ኩነታት ዕዳጋ ከመይ እዩ ምስ ቅንያት ኣውደ ዓመት? ደሓን እዩ። በብዓይነቱ ስቤዛታት ተቐራሪቡ፣ ደርሆ ደሎ፣ ኣባጊዕ በሎ፣ ጤለ በጊዕ ኩሉ ተቐሪቡ ኣሎ። ስለዚ ኩሉ ጽቡቕ እዩ ዘሎ ማለት እዩ። ኩሉ ጽቡቕ እዩ ዘሎ። ሕራይ። ብምኽንያት ኣውደ ዓመት ናይ ዮሃና መልእኽቲ ዘለክን ዕድል ክበክ። ብምኽንያት ኣውደ ዓመት ቀዳምነት ንዓኹም። እንዳ መን እዮም ትበሃሉ? ሲነማ ሰመረ ኢና ንበሃል ንሕና። ሲነማ ሰመረ። ካብኡ ቀጺልና ንሓይልታት ምክልኻል፣ ሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ኣብ ዓመተ ሰላም ራህዋን ክገብረልና ንምነ። ሕራይ የቐንየልና። ሲነማ ሰመረ ቻነል እውን በዚ ኣጋጣሚ እዚ ንዓኽንን ንስድራ ቤትክንን ንመላእ ቤተሰብክንን ርሑስ ኣውደ ዓመት ንብል። ኣሜን። የቐንየልና። የቐንየልና። ኣውደ ዓመት ግበረልኩም። ሰላም፣ መርሓባ፣ ሰላም። ሰላም፣ ደሓን ዶ? ከመይ ውዒልኩም? ጽቡቕ፣ ጽቡቕ። ርሑስ በዓል። ኣሜን፣ ኣሕቢሩ። መጀመርያ ምሉእ ስምኩም ክትነግሩና? ስመይ ስዒድ ኪያር መሓመድ ዓሊ ይበሃል። ሕራይ፣ ቅንያት ኣውደ ዓመት፣ ሃዋህው ኣውደ ዓመት ከመይ እዩ ዘሎ ምስ ዕዳጋ? ብጣዕሚ ጽቡቕ ኣሎ። ስራሕ ከኣ በሽበሽ እዩ። ኣብ ኣውደ ዓመት ከኣ ኩሉ ግዜ ጽቡቕ እዩ መቸም። ሕራይ፣ ብምኽንያት ኣውደ ዓመት ንስድራ ቤትኩም፣ ንፈተውትኹም ናይ ዮሃና መልእኽቲ እንተለኩም ዕድል ክበኩም። ሕራይ፣ ንኹሎም ቤተሰበይ ኣብ ውሽጢ ሃገርን ኣብ ወጻእን ዘለዉ ኩሎም ኣሕዋተይ፣ ቤተሰበይ ኩሎም ሰላም እብሎም። ንሓይልታት ምክልኻል ኤርትራ፣ ንኹሉ ነዞም ክርስትያን ኣሕዋትና ኸኣ ሰላም ንብሎም ኩሎም። ሕራይ ተኸታተልቲ ሲነማ ሰመረ ቻነል፣ ምርጫኹም ሲነማ ሰመረ ቻነል ብምግባር ነዚ ብምኽንያት ኣውደ ዓመት ኣብዚ ኩዳር ክንገብሮ ዝጸናሕና ምብጻሕ ትከታተልዎ ጸኒሕኩም ክትኮኑ ተስፋ ንገብር። ኮመንት፣ ሼር፣ ሳብስክራይብ፣ ላይክ ብምግባር ክትስዕቡና ከም ትኽእሉ ክንሕብረኩም ንፈቱ። ሕራይ እምበኣር ሕጂ እውን ጉዕዞና ቀጻሊ እዩ ዘሎ፣ ምሳና ሕደሩ። መስቀለይ ጥቓ ጥቓ ሃበኒ ሽቶለይ ክዕጠቓ። ተኸታተልቲ ሲነማ ሰመረ፣ ምርጫኹም ምሳና ክህሉ ሰብ ምሉእ ተስፋ ኢና። ብምኽንያት እዚ ክቡር በዓል ኣብ ከባቢ ፒያሳ ኣብ ዝርከብ ዕዳጋ ኢና ዘወርወር ንብል ዘለና። ከም ወትሩ ሼር፣ ላይክ፣ ኮመንት፣ ሳብስክራይብ ብምግባር ክትስዕቡና ብትሕትና ንሓትት። ምክትታልኩም ቀጽሉ። ንመስቀለይ፣ ንመስቀለይ፣ ድርብ ኮበሮ ሓዛለይ፣ ኣንኳይ ንመስቀል ንወለሎ፣ ንሰብ እኳ ዘዕለሎ። ኣንሰይ መስቀለይ፣ ጥቓ ጥቓ ሃበኒ ሽቶለይ። መን እዩ ኮበሮ ድሃር እንደሎ? ደሓን ዶ? ደሓን። ከመይ ኣለኻ? ጽቡቕ። ርሑስ በዓል። ርሑስ በዓል። እንታይ ክሰምዓካ? ኣውደ ዓመት ከመይ ኣሎ? ደሓን እዩ። ሕራይ፣ መጀመርያ ሙሉእ ሽምካ ክትነግረኒ። ናሆም ብርሃነ። ሕራይ ናሆም፣ ከመይ ኣሎ ኩነታት ኣውደ ዓመት፣ ቅንያት ኣውደ ዓመት? ጽቡቕ። ሕራይ፣ በዚ ኣጋጣሚ እዚ ናይ ዮሃና መልእኽቲ ከተመሓላልፍ ዕድል ክበካ። ዮሃና ዝብሎም ንስድራ ቤተይ፣ ንሶም ድማ ነቦይ፣ ነደይ፣ የሕዋተይ፣ ካልእ ድማ ንምሉእ ህዝቢ ኤርትራ፣ ካልእ ከኣ ንሓትናተተይ፣ ንኣኮይ፣ ክሳይ ኣብ ደገ ዘለዉ ኤርትራውያን ናትና ጀጋኑ ከኣ ዮሃና ኩሎም ደሊ። ሕራይ፣ ሲነማ ሰመረ ድማ በዚ ኣጋጣሚ እዚ ንዓኻን ንስድራ ቤትካን ንመላእ ቤተሰብካን ርሑስ በዓል ቅዱስ ዮሃንስን በዓል መስቀልን ክንብለካ ንፈቱ። የቐንየልና። ኣሜን። ንረብኩም። ሰላም። ከመይ ዋኢልኩም? ደሓን ዶ ኢልክን? ርሑስ በዓል። ኣሜን ይሕቢሩ። መጀመርያ ሙሉእ ስምኩም ክትነግሩኒ። ኦኬ፣ ኣነ ተኽለኣብ እዮብ እበሃል። ሕራይ። ቴድሮስ ሃብተማርያም። ሕራይ፣ ቅንያት ኣውደ ዓመት ከመይ ኣሎ? ጽቡቕ። ናብዚ ዕዳጋ ክትሸማምቱ ኢኹም መጺኹም መስለኒ። እወ፣ እወ። ከመይ ዘሎ እዚ ኩነታት ዕዳጋ? ኩነታት ጽቡቕ ኣሎ። ደሓን ድዩ? ደሓን እዩ፣ ደሓን እዩ፣ ጽቡቕ ኣሎ። ጽቡቕ፣ ሕራይ። ብምኽንያት እዚ በዓል ንስድራ ቤትኩም ንፈተውትኹም ናይ ዮሃና መልእኽቲ ተመሓላልፉ ዕድል ክበኩም። ኦኬ፣ ሕራይ። መጀመርታ ርሑስ ሃንሰ መስቀለ ግበረልና። ቀጺለ ኣብ ሓይልታት ምክልኻል ኤርትራ ዘለዉ ዮሃና ክብል እደሊ በዚ ኣጋጣሚ ማለት እዩ። መጀመርታ ነቦይ ነደይ፣ ብምቕጻል የዕሩኽተይ፣ ቤተሰበይ ኩሎም፣ ኣብ ደገ ትርከብ ሓፍተይ፣ ሓይልታት ምክልኻል ኤርትራ፣ ዮሃና ርሑስ ቅዱስ ዮሃንስ። ሕራይ። ንዓኹም ከዓ። የቐንየልና። ሲነማ ሰመረ ቻነል ድማ በዛ ኣጋጣሚ ርሑስ በዓል ቅዱስ ዮሃንስን በዓል መስቀልን ክኾነልኩም ንምነ። የቐንየልና። ኦኬ፣ ሕራይ፣ እሺ። ሕራይ። የቐንየልና። ሰላም ጽቡቓት። ሰላም። ከመይ ውዒልኩም? እግዚኣብሔር ይመስገን። ዓይና። ከመይ ዘሎ ዕዳጋ? ጽቡቕ። ጽቡቕ ድዩ ዝኸደልኩም ዘሎ? ደሓን ጽቡቕ ይኸድ ኣሎ። መጀመርያ ሽምኩም ንገሩኒ በል። ኣነ ሴም ገሩ እበሃል። ኣነ ናትናኤል ብርሃኑ። ሕራይ። ብምኽንያት ኣውደ ዓመት ናይ ዮሃና መልእኽቲ ዘለኩም ንቤተሰብኩም ንፈተውትኹም ዕድል ክበኩም። እሺ። መጀመርታ ናብዚ ዕድል ዘብጽሓኒ ንዓኹም የመስግነኩም። ንማዘረይ ኣኽበረት እሴት፣ ነቦይ ከዓ ገብረ ኣማኑኤል፣ ንሓወቦይ ኣብ ስዊዝ ዝርከብ ከዓ መዋእል ኣማኑኤል፣ ንሓይልታት ምክልኻል፣ ንኩሎም ህዝቢ ኤርትራ ከዓ። መጀመርያ እንቋዕ በዓል ዮሃንስ ኣብጽሓና ኣብጽሓኩም። መጀመርያ ዮሃና ክብሎ ዝደሊ ንክቡር ፕረዚደንት ኢሳያስ ኣፈወርቂ፣ ከምኡውን ንሓይልታት ምክልኻል ኤርትራ፣ ካብኡ ቀጺለ ነቦይ ብርሃነ ሓጎስ፣ ከምኡውን ነደይ ሕሪቲ ኤልያስ፣ ከምኡ ኸዓ እንዳ ተስፉ በዚ ክቡር በዓል ናይ ዮሃና መልእኽቲ ኣሕልፍ። ሕራይ፣ የቐንየልና። ንሕና ድማ ምስ መላእ ስድራ ቤትኩምን ፈተውትኹምን ርሑስ በዓል ቅዱስ ዮሃንስን በዓል መስቀልን ክንብለኩም ንፈቱ። የቐንየልና። ሰላም። ሃይ፣ ሰላም። ከመይ ውዒልኪ? ደሓን ዶ? ጽቡቕ። ቅንያት ኣውደ ዓመት ከመይ ኣሎ? ደሓን እዩ፣ ጽቡቕ፣ ኣምላኽ ይመስገን። ሕራይ፣ ጽቡቕ። ምሉእ ሽምኪ፣ ካበይ ኢኺ መጺኺ? ኣነ ፍርቱና ተስፋይ ይበሃል፣ ካብ ሆላንድ እየ መጽየ። ኣብዚ ድማ ብምኽንያት ቅንያት ኣውደ ዓመት ምስ ስድራይ ከሕልፎ ኢለ እየ መጽየ። ጽቡቕ፣ ጽቡቕ። እንቋዕ ብደሓን መጻኺ። እንቋዕ ብሰላም ጸናሕኹም። ሕራይ፣ ብምኽንያት ኣውደ ዓመት ንስድራኺ ንፈተውትኺ ናይ ዮሃና መልእኽቲ እንተለካ ዕድል ክበኪ። ንመጀመርታ ነቦይን ነደይን ርሑስ በዓል ይምነየሎም። ከምኡ እውን ንወደይ እንኳዕ ኣብቅዓካ ክብሎ እፈቱ። ከምኡ ንኩሎም ፈተውተይ ስድራይን። ሕራይ ባ ከለኺ ብቋንቋ ናይ ሆላንድ ርሑስ በዓል ክትብልልና። Oké, ik vind het fijne Pasendagen voor alle familie. Dus geniet ervan. Ja. የቐንየልና። ኦኬ። ሰላም። ሰላም። ከመይ ውዒልካ? እግዚኣብሔር ይመስገን። ከመይ ኣሎ ቅንያት ኣውደ ዓመት? ኣውደ ዓመት ብጣዕሚ ጽቡቕ። ሕራይ፣ መጀመርያ ምሉእ ስምካ ክትነግረና። ምሉእ ስመይ ሙሴ ተኽለሚካኤል ይበሃል። ሕራይ፣ ምስ ቅንያት ኣውደ ዓመት እዚ ዕዳጋ ከመይ ዘሎ? ቅንያት ኣውደ ዓመት ጽቡቕ ኣሎ። እዚ ዕዳጋታት ደሓን እዩ፣ እቲ ህዝቢ ላዕልን ታሕትን ክብል ከሎ ደስ ይብለካ። ሕራይ፣ ብምኽንያት እዚ በዓል ናይ ዮሃና መልእኽቲ ከተሕልፍ ዕድል ክበካ። ኣነ ንኹሎም ህዝቢ ኤርትራ፣ ስፔሻል ንሓይልታት ምክልኻል፣ ንክቡር ፕሬዚዳንት ሃገር ኤርትራ ኣቶ ኢሳያስ ኣፈወርቂ፣ ንመላእ ስድራ ቤተይን ፈተውተይን፣ ንዓኺ ኸኣ ርሑስ ኣውደ ዓመት ቅዱስ ዮሃንስን መስቀልን ይግበረልና ክብል ሕራይ፣ የቐንየልና። ሲነማ ሰመረ ቻነል እውን በዛ ኣጋጣሚ እዚ ንዓኻን ንስድራ ቤትካን ንፈተውትኻን ርሑስ በዓል ክንብል ንፈቱ። ኣሜን። ሓቢሩ ንኹላና። ኣሜን፣ ኣሜን፣ ንኹላና። 30 ፈውዝያ፣ ምንያ ሓፍተይ ተመንያ ዝሰደዳ ካብ ኢጣልያ፣ ሳዕድያ ካብ ስዑድያ፣ ቨሮኒካ ካብ ኣሜሪካ፣ ሪታ ካብ ፍሎሪዳ፣ ተኽሎም ካብ ስቶክሆልም፣ ኣዴና ግሽ ካብ ባንግላዴሽ፣ 30 ፈውዝያ፣ ምንያ ካብ ኢጣልያ ጽምዶ፣ ሳዕድያ ካብ ስዑድያ ጽምዶ፣ ቨሮኒካ ካብ ኣሜሪካ ጽምዶ። ሰላም። ሰላም፣ ሰላም፣ ከመይ ሰላም። ውዒልካ? ደሓን ኢና፣ ከመይ ደሓን። ኣሎ ቅንያት ኣውደ ዓመት? ብጣዕሚ ጽቡቕ። መጀመርያ ሙሉእ ስምካ ክትሕብረና። ሳምሶም ገብረኣብ ይበሃል። ሕራይ ሳምሶም። እዋ። መሸጣ ካራ ከመይ ኣሎ ምስዚ ኣውደ ዓመት? ብጣዕሚ ጽቡቕ ኣሎ፣ ብጣዕሚ። እዘን ካራ ከመይ እየን? ኣነ እኮ ፈቲነየን እንድየ፣ ብጣዕሚ ጽቡቓት እየን። ብጣዕሚ ጽቡቓት እዘን ካራ ደኣ ሓርማዝ ዘውደቓ። ሕራይ፣ ብምኽንያት ኣውደ ዓመት ናይ ዮሃና መልእኽቲ ክተመሓላልፍ ዕድል ክበካ። ዮሃና ኣብ ምክልኻል ዘለዉ፣ ኣብዛ ሃገርና ዘለዉ፣ ኣብ ደገ ዘለዉ ንብምልኦም ዮሃና ርሑስ ኣውደ ዓመት እብሎም። ሕራይ፣ ሲነማ ሰመረ ቻነል እውን በዛ ኣጋጣሚ እዚ ንዓኻ፣ ንስድራ ቤትካን ንፈተውትኻን ርሑስ ቅንያት በዓል ቅዱስ ዮሃንስን በዓል መስቀልን ክኾነልካ ንምነ። ኣሜን። እዛ ክትብላ ዝጸናሕካ ካብ ፍርቃ እንድየ ረኪበላ። እስከ ብምልእታ በለለይ። እዛ ንሸቐጥ ትጥቀመላ ዘለኻ ግጥሚ ድያ ወላ ማስተ ድያ፣ እንታይ እያ እዚኣ? እዚኣ ዳርጋ ግጥሚ ጌርካሲ ትሰርሓሉ ስራሕ እዩ። ማለት ብዙሕ ሞራል ዝህበካ ሰብ ኣሎ። ብጣዕሚ እቲ ደገ ዘሎ ከዓ ዝሕጎሰሉ ቃላት እዩ። ማለት ከም ግጥሚ ጌራስ ኣድቨርታይዝ። ሕራይ፣ ናይ ኣውደ ዓመት በል። ድምፂ ክብ ኣቢልካ ድገመለይ። ሕራይ። እንኮላይ ምስታ ናይ ጽምዶ ኢና ክንገብራ። ሕራይ፣ እንድላይ። ሕራይ፣ ኮይስ። 30 ናቕፋ ኣብዚኣ። 30 ናቕፋ ኣብዚኣ። ምንያ ሓፍተይ ተመንያ ሰደዳታ ካብ ኢጣልያ። ሳዕድያ ካብ ሳዕድያ። ቦሮኒካ ካብ ኣሜሪካ፣ ሪታ ካብ ፍሎሪዳ። ተኽሎም ካብ ስቶክሆልም፣ ኣደይ ነግሽ ካብ ባንግላድሽ። ምንያ ካብ ኢጣልያ ጽምዶ። ቦሮኒካ ካብ ኣሜሪካ ጽምዶ። ተኽሎም ካብ ስቶክሆልም ጽምዶ። ኣደይ ነግሽ ካብ ባንግላድሽ ጽምዶ። ሳላ ካብ መቐለ፣ ራህዋ ካብ ዓድዋ፣ ነቢያት ካብ ዓድግራት፣ ሳባ ካብ ኣዲስ ኣበባ፣ ሙሳ ካብ ሃዋሳ፣ ደናይት ካብ ወልቃይት፣ ናይ ዮሃና መልእኽቲ ጽምዶ። ላይክ ኢልኩም፣ ሸር፣ ኣብ ኮመንት ሳብስክራይብ። የቐንየልና። ኣራይ፣ ነሩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲነማ ሰመረ። ሰላም። ከመይ ኣምሲኹም? ከመይ ውዒልኩም? ደሓን ዶ ውዒልኩም? ደሓን ኢና፣ ሰላም። ጽቡቕ። ከመይ ኣሎ ቅንያት ኣውደ ዓመት? ደሓን እዩ፣ ጽቡቕ ኣሎ። ሕራይ፣ ከምዚ ዝሪኦ ዘለኹ መጋረጃታት፣ ኣንሶላ፣ እወ። ናይ ሳሎን ኢኹም ትሸጡ መስለኒ። እወ። ሕጂ ብዚ ቅንያት ኣውደ ዓመት ከመይ ይኸይድ እቲ ዕዳጋ? ከመይ ኣሎ? ብጣዕሚ ጽቡቕ ኣሎ። ብጣዕሚ ጽቡቕ ኣሎ። ጽቡቕ እዩ ዝኸይድ። ርሑስ ኣውደ ዓመት ድማ ንብል ንሕና። ሕራይ። በዚ ኣጋጣሚ እዚ ናይ ዮሃና መልእኽቲ ንስድራ ቤትኩም ንፈተውትኩም ክተመሓላልፉ ዕድል ክበኩም። ንኹሎም ስድራ ቤትና ሰላም ንብሎም። ናይ ርሑስ ኣውደ ዓመት። ሕራይ። ርሑስ በዓል። ርሑስ በዓል። የቐንየልና። ሕራይ እሺ። ሕራይ። ገንዘብኩም። ሕራይ፣ ሓፍተይከ ምሉእ ስምኪ? ነሲባ ኣማን። ሕራይ፣ ዕዳጋ ከመይ ኣሎ? ጽቡቕ ኣሎ፣ ደሓን እዩ፣ ኣልሓምዱሊላህ። ኣብዚ ቅንያት ኣውደ ዓመት ብዝሓየለ መልክዑ ድዩ ዝኸይድ እቲ ዕዳጋ ወይ ከም ቀደሙ እዩ? እንታይ ፍሉይነት ኣለዎ? እወ፣ ብኣውደ ዓመት ዝያዳ ጽቡቕ ንሰርሕ ኣለና። ጽቡቕ እዩ ዘሎ ስራሕ። እወ፣ ጽቡቕ ኣሎ። ሕራይ፣ ናይ ዮሃና መልእኽቲ ክተመሓላልፊ ዕድል ክበኪ። ንምሉኣትኩም ህዝቢ ክርስትያን፣ መላእ ህዝቢ ኤርትራ ርሑስ ኣውደ ዓመት። ሕራይ፣ ሲነማ ሰመረ ቻነል ከኣ በዚ ኣጋጣሚ እዚ ንዓኹምን ንመላእ ስድራ ቤትኩምን ርሑስ በዓል ክኾነልኩም ንምነ። መርሓባ። ከመይ ውዒልካ? ሰላም ድዩ? ከመይ ኣለኻ? ከመይ? ደሓን ዶ? መስቀና ድዩ? ጽቡቕ። ጽቡቕ። መጀመርያ ምሉእ ስምካ ክትነግረና። ሕራይ፣ ኣነ ኣቤል ተኽለፀሃይ ይበሃል። ኣብዚ ተቐማጢ ናይ ከተማ ኣስመራ ማለት እዩ። ከባቢ ስታንታቱ። ጽቡቕ። ቅንያት ኣውደ ዓመት ከመይ ኣሎ? እዋ፣ ኣውደ ዓመት ከም ትርእዮ እዩ። ኩሉ ኣብ ምሽብሻብ እዩ ዘሎ፣ ኣብ ምጉያይ እዩ ዘሎ። ሸቃጦ ብሸቐጡ፣ ትርእዮ ኣለኺ፣ እቲ ዓዳጋይ እውን ኣስቤዝኡ ንክገብር ካብ ርሑቕን ካብ ቀረባን ኩሉ ተኣኻኺቡ ነዚ በዓል ዮሃንስ ብግእዝ ካብ ሓድሽ ዓመት ዓቢ ክቡር በዓል ንዑ ንኸብዕል እዩ ትርእዮ ኣለኺ። ኩሉ ከም ትርእዮ ኣለኺ ኩሉ ሽሻይ ምሉእ እዩ ዘሎ። ምሉእ እዩ ዘሎ ኩሉ። ዝጎደለ የለን፣ ትርእየን ዲኻ ዘለኻ። ኩሎም ጽቡቕ እዮም ዘለዉ። ሕራይ፣ ብምኽንያት እዚ ክቡር በዓል ንስድራ ቤትካ ንፈተውትኻ ናይ ዮሃና መልእኽቲ ክትህብ ዕድል ክበካ። እሺ፣ እዋ፣ መጀመርታ ንክብርቲ ወላዲተይ ኣበባ ገብረሚካኤል፣ ንክቡር ወላዲየይ ኣቶ ተኽለፀሃይ ኣባይ፣ ኩሎም ኣሕዋተይ፣ ካብ ዓባይ ጀሚርካ፣ ሓበን፣ ምናሳላ፣ ሳሌም፣ ዮሃንስ፣ ቅሳነት፣ ብሓፈሻ ንኩሎም ኣሕዋተይ፣ በዓልቲ ቤተይ እውን ትርሓስ ሃብተኣብ፣ ንኩሉ ህዝቢ ኣስመራ፣ ከምዚ ንሪኦ ዘለና ኣብ ኣውደ ዓመት ዘሎ፣ ብፍላይ ንምእመናን ክርስትና ዓቢ በዓል፣ ሓድሽ በዓል፣ ሓድሽ ዓመት ናይ ግእዝ ስለ ዝኾነ፣ ዓመተ ሰላም፣ ዓመተ ፍቕርን ጥዕናን ክገብረልና ኣምላኽ ይምነ። ርሑስ ሓድሽ ዓመት ከኣ እብሎም ንኩሎም ፈተውተይን ቀረብተይን ማለት እዩ። ሕራይ፣ ሲነማ ሰመረ ቻነል እውን በዚ ኣጋጣሚ እዚ ንዓኻ፣ ንስድራ ቤትካ፣ ንፈተውትኻ፣ ብሓፈሻ ንምሉእ ህዝቢ ኤርትራ ርሑስ ቅንያት በዓል ቅዱስ ዮሃንስን በዓል መስቀልን ክኾነልና ንምነ። የቐንየልና። ሕራይ፣ ሕራይ። ተኸታተልቲ ሲነማ ሰመረ ቻነል፣ ብምኽንያት እዚ ክቡር በዓል ንገብሮ ዘለና መደብ ጌና ይቕጽል እዩ ዘሎ። ሕጂ ድማ ኣብ ዕዳጋ ኮሚደረ፣ ሽጉርቲ፣ ድንሽ፣ ኩሉ ኣሕምልቲ ማለት እዩ ኢና ንርከብ ዘለና። ኮመንት፣ ሼር፣ ላይክ፣ ሳብስክራይብ ብምግባር ሰዓቡና። ሰናይ ምክትታል። ሕራይ እምበኣር ተኸታተልቲ ሲነማ ሰመረ ቻነል፣ ከምዚ ክብለኩም ዝጸናሕኩ ኣብ ዕዳጋ ኮሚደረ ሽጉርቲ ኢና ዘለና። በዚ ኣጋጣሚ እዚ ሓንቲ ካብዘን ሸቃጦ ኣዴና ከዘራርበ። ከመይ ውዒልኪ? መርሓባ፣ ከመይ ውዒልኪ? መጀመርያ ሙሉእ ስምኪ ክትነግርና? ሙሉእ ስመይ ፍሮይኒ ኢሳቅ። ሕራይ ፍሮይኒ፣ ከመይ ኣሎ ዕዳጋ? ዕዳጋ ብጣዕሚ ጽቡቕ። ምስ ናይ ኣውደ ዓመት እንታይ ፍሉይነት ኣለዎ? ብጣዕሚ ህዝብና ከምዚ ትርእዮ ዘለኺ፣ ድሮ ኣውደ ዓመት ኮይንዎ ኣስቤዛ ይገዝእ፣ ኔው ነጀው ይብል ኣሎ። ንዓኺ ንገዛእ ርእሱ ከመይ ይስምዓኪ ኣሎ? ብጣዕሚ፣ ብጣዕሚ ጽቡቕ። ጽቡቕ ዶ? ሕጂ ካብዚ ዝበለጸ ኸኣ ንዓመታ ካብዚ በሊጹ ኩሉ ነገር ጽቡቕ ኮይኑ፣ ካብዚ ዘለዎ ንላዕሊ ወሲኹ ፍርያትና በዚሑ ክንሪኦ ኸኣ ብሃንቀውታና እዩ። ሕራይ፣ በዚ ኣጋጣሚ እዚ ንስድራ ቤትኪ ንፈተውትኺ ናይ ዮሃና መልእኽቲ ክተመሓላልፊ ዕድል ክበኪ። ሕራይ፣ ኣነ ንደቀይ፣ ኣብ ቃኘው ትርከብ ሓፍተይ ምስ ሰብኣያ ምስ ደቃ፣ ኣሕዋተይ ብምልኦም፣ ኣደይ፣ ንብምሉእ ህዝቢ ኤርትራ እንቋዕ ኣብዚ ኣብቅዓካ፣ ኣብ በዓል ቅዱስ ዮሃንስ። ንዓመታ ኸኣ ፍልይ ዝበለ ኮይኑ፣ ብዝበለጸ ፍርያት በዚሑ፣ ምስ ምሉእ ኩሉ ነገርና ምሉእ ክኾነልና፣ ምሉእ ሰላም፣ ምሉእ ራህዋ፣ ምሉእ ቅሳነት ኮይኑስ ብሓባር ብሰላም ክነሕልፎ፣ ንፕሬዚደንት ኢሳያስ ኣፈወርቂ ኸኣ እንቋዕ እዚ ረኣየና፣ እንቋዕ ከምዚ በልና፣ ምሉእ ሰላም ከኣ ክኾነልና ከኣ ብምሉእ ህዝቢ ኤርትራ፣ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ሰላም እምነየሉ። ሕራይ፣ ንሕና እውን በዚ ኣጋጣሚ እዚ ብሽም ሲነማ ሰመረ ቻነል ንዓኺ፣ ንስድራ ቤትኪ፣ ንፈተውትኺ ርሑስ በዓል ክንብለኪ ንፈቱ። ኣሜን፣ ኣሜን። የቐንየልና። እንኮላይ ንዓኹም ንስድራ ቤትኩም። ሕራይ። ካብዚኣ ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲነማ ሰመረ። ሕራይ፣ ሽጉርቲ? ሽጉርቲ 25። ብሓፈሻ ኣብ ደሓን ኩነታት እዩ ዘሎ ዕዳጋ ማለት እዩ። ናይ ብሓቂ። ሕራይ፣ ሕራይ። ርሑስ ኣውደ ዓመት፣ ንዓመታ ከምዚ እዋን። ሕራይ፣ ክቡራት ተኸታተልትና፣ ከምዚ ትዕዘብዎ ዘለኹም ብምኽንያት ቅዱስ ዮሃንስ ዘዳለናዮ መደብ ኢና ናባኹም ነብሎ ዘለና። ሕጂ ድማ ኣብ ዕዳጋ ደርሁን እንቋቑሖን ኢና ንርከብ። ህዝብና ከምዚ ትርእይዎ በዓሉ ንምድማቕ ንዝተፈላለየ ምኽንያት ንምብዓል እዩ ላዕልን ታሕትን ዝብል ዘሎ። ሕጂ ንሓንቲ ካብዘን ሸቃጦ እንቋቑሖ ከዘራርብ እየ፣ ሰዓቡኒ። መርሓባ፣ ከመይ ውዒልክን? እግዚኣብሔር ይመስገን። ርሑስ ኣውደ ዓመት። የሕቢሩ። ከመይ ኣሎ ቅንያት ኣውደ ዓመት? ብጣዕሚ ጽቡቕ። መጀመርያ ሙሉእ ስምክን ክትሕብራና። ልቸም ክብራ እበሃል። ሕራይ፣ ቅንያት ኣውደ ዓመት ከመይ ኣሎ? ብጣዕሚ ጽቡቕ። ኣስቤዛ ከመይ ይኸደልክን ኣሎ? ኣውደ ዓመት ጽቡቕ ይኸይድ ኣሎ። ሕራይ፣ ብምኽንያት እዚ ክቡር በዓል ንስድራ ቤትክን ንፈተውትኽን ናይ ዮሃና መልእኽቲ ክተመሓላልፋ ዕድል ክበክ። ብጣዕሚ ጽቡቕ፣ ኣሕዋትና ኣለዉ ኩላቶም። በረኸት ክብረኣብ፣ መትከል ተስፋዝጊ፣ ኢሳያስ ተስፋዝጊ፣ ኣቤል ተስፋዝጊ፣ ተስፋይ ርእሶም፣ ዮሃና ንብሎም፣ ክስቶ ኸ ናይ ክስቶ ነገር ሄርሞን ተስፋ፣ እዚ ሄርሞን ኣብ ምክልኻል ዘሎ፣ ኣብ ዓሰብ፣ ወዲ ተስፎም በሃል። ብጣዕሚ ንሕጎስ፣ ኩሉ ኤርትራ ሙሉእ ከምዚ ንዓመታ የርእየና። ሕራይ፣ ንሕና እውን ብምኽንያት እዚ ክቡር በዓል ንዓኽን ንስድራ ቤትክን ንፈተውትኽን ርሑስ ኣውደ ዓመት ክንብል ንፈቱ። ኣሜን፣ ኣሜን፣ ኣሜን። የቐንየልና። የቐንየልና። ሕራይ። ሰምዐክን? ኦኬ፣ ሓራይ፣ ሓራይ፣ እሺ። ከምፀካ ባ ሸሞንተ? ዳኑ፣ እዚኣ ባንዕ ሸሞንተ ኣምፅልና። ነደናይተይ፣ እዚኣ ኣምፅለይ። ሰምዐኪ? ሚእቲ። ዋጋ ዶ? 550። ከመይ ውዒልኪ? እግዚኣብሔር ይመስገን። ርሑስ በዓል። ኣሜን። ሕቢሩ ንኩላህና። መጀመርያ ምሉእ ስምኪ ክትሕብርና። ኣዜብ እያሱ ይበሃል። ሕራይ። ቅንያት ኣውደ ዓመት ከመይ ኣሎ? ዕዳጋ ከመይ ይኸደልኩም ኣሎ? ጽቡቕ ደሓን እዩ፣ ኣምላኽ ይመስገን። ጽቡቕ ኣሎ። ካብቲ ካልእ መዓልቲ ሕጂ ብፍልይ ዝበለ ኣሎ መስለኒ፣ ምስቲ ቅንያት ኣውደ ዓመት ምዃኑ። እወ፣ ጽቡቕ ኣሎ። ሕራይ፣ ጽቡቕ ኣሎ። ብምኽንያት ኣውደ ዓመት ናይ ዮሃና መልእኽቲ ክተመሓላልፊ ዕድል ክበኪ። ንኹሉ ህዝቢ ኤርትራ እንኳዕ ኣብ ከምዚ ኣብቅዓና፣ ንስድራ ቤተይ፣ ንኣሕዋተይ፣ ንሓይልታት ምክልኻል ዘለዉ፣ ንኣሽቱ ኣሕዋተይን ደቀይን፣ ንኹሉ እንኳዕ ኣብቅዓና ይብል። ሕራይ፣ እዚ ገዛ ብጣዕሚ ጽቡቕ ትሕዝቶ ዘለዎ እዩ ዝመስል። እወ፣ እወ፣ ብጣዕሚ። ተዓዘብትና እውን ክገዝኡ ክመጹ ምስ ዝደልዩ፣ እወ፣ ሓበሬታ ክትህብዮም። ሕራይ፣ እሺ፣ ኣብዚ ገዛ እዚ ዋላ ናይ ትካሎም ኣሎ ማለት እዩ፣ ናቶም ማለት እዩ። ዋጋ ጎደሎታት ኣለና። ናይ 200፣ ናይ 150 ከከም ዘሎ ማለት፣ ናይ 50 ቅርሺ ኣሎ፣ ናይ 250 ካለ ክበዝ ኮየታት ማለት ናይ ትካሎቶም እዩ። ናይ ፍርያት እዩ ዝስርየ ኣለኺ። እወ። ቆርበት እዩ ናቶም እዩ፣ ናይ ዳስ እስጢፋኖስ ማለት እዩ። እንስሳት ኣለኪ፣ ቲምበር እውን ኣለና ናይ ትካል ማለት እዩ። ሕራይ፣ ምጉዳል ዋጋ ኣለዎ ድዩ ብምኽንያት ኣውደ ዓመት ከመይ ዘሎ? ብጣዕሚ ጎደሎ ዋጋታት እዩ። ኣኾሎ ከላልየኪ ኢለ ምስ ፍርያቶም። እሱ ኸዓ ናቶም እዩ። ናይ ኣዋልድ እውን ኣሎ ኣብዚ። ቆርበት እዩ። ሕራይ፣ ጽቡቕ። እዚ ትካል ሽም ናይዚ ትካል ኣበየናይ ከባቢ ከም ዝርከብ ንጹር ሓበሬታ ክኾነሉ ነቲ ሰብ። ጎደና ከረን ቁጽሪ 44 ማለት እዩ። እዚኣ ገዛ ኣብኣ። ሕራይ፣ የቐንየልና። ሲነማ ሰመረ ቻነል እውን ብምኽንያት እዚ ክቡር በዓል ንዓኺ ንስድራ ቤትኪ ንፈተውትኺ ርሑስ በዓል ቅዱስ ዮሃንስን በዓል መስቀልን ንምነየልኪ። ሕራይ፣ ኣነ ኸዓ ዮሃና ክብል ክእል ድየ? ሕራይ፣ ሕራይ። ንምሉኦም መተዓቢተይ ገዛ ኻንሻ ዮሃና ኣብ ደገን ኣብዝን ዘለዎ ማለት ኣብ ምክልኻልን ንሓወይ ከዓኒ ተመስገን እያሱ ኣብ ራሻ ዘሎ ብትምህርቲ መንግስቲ ዝሰደዶ ዮሃና ይብሎ ማለት ንኩሎም ህዝቢ ኤርትራ ንደቀይ ንኩሉ። ሕራይ፣ እሺ፣ ንዓኻትኩም ከኣ የቐንየልና። ነመስግነኩም። ሕራይ ክቡራት ተኸታተልትና፣ ብምኽንያት እዚ ክቡር በዓል ቅዱስ ዮሃንስ ክነካይዶ ዝወዓልና መደብ ኣብዚ ተዛዚሙ ኣሎ። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ብፍላይ ድማ ንምእመናን ክርስትና ምስ ሓይልታት ምክልኻል ኤርትራ ርሑስ በዓል ቅዱስ ዮሃንስን በዓል መስቀልን እናበልና፣ ከም ወትሩ ሲነማ ሰመረ ቻነል ንምድጋፍ ሼር፣ ላይክ፣ ኮመንት፣ ሳብስክራይብ ብምግባር ተኸታተሉና። ርሑስ በዓል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።